ሰለስተ ወርቃውያን ምኽርታት ናይቶም ገያሻይ ሽማግለ ኣቦ። ብቐደም ዘበን ክልተ ቆልዑ ዝነበሮም ሰብ ሓዳር ገንዘብ ስለ ዝሰኣኑ እቲ ሰብኣይ ስራሕ ደልዩ ኣርሒቑ ይስደድ። ስራሕ ረኺቡ ክሰርሕ ድሕሪ ምጽናሕ፣ ድሕሪ ነዊሕ ግዜ እዘን ሰሪሐየን ዘለኹ ይኣኽላን ይኾና እየን፣ ንዓደይ ክኸይድ ኢሉ ወሰነ። ንኣስራሕቱ ዓደይ ክኸይድ ደልየ፣ ሕጂ ኸኣ ውዕለታይ ሂብኩም ክትፍንዉኒ በሎም። ይኹን ደኣ እምበር እቶም ኣስራሕቱ ናይ ገለገለ ቆሪጾም 3000 ቅርሺ ጥራይ ይህብዎ። ደሓን እግረ መንገደይ ስራሕ እንተረኸብኩ ሰሪሐ ይምልአሉ ኢሉ ንዐአን ሒዙ ተበገሰ። ገለ መዓልትታት ምስ ተጓዓዘ ሓደ ኣቦ ይረኽብዎ እሞ በየን ደኣ መጺኻ ናበይ ኢኻ ይብልዎ። ንሱ ድማ ኩሉ ዛንትኡ የዕልሎም እሞ እትደልዮ ነገር ኩሉ ክቐንዐካስ ምኽሪ ትደሊ ዲኻ ይብልዎ። እወ ይደሊ ክብል መለሰሎም። ሰለስተ ምኽሪ ክህበካ፣ እዘን 3000ኻ ሃበኒ ይብሎ። ድሕሪ ነዊሕ ምሕሳብ ነተን ገንዘብ ይህቦም። እቶም ሰብኣይ እውን ናብ ምኽሮም ኣበሉ። ቀዳማይ፣ መቋረጺ መንገዲ ረኺበ ኢልካ ብዘይትፈልጦ መንገዲ ኣይትኺድ። ካልኣይ ድማ፣ ኣብ ዘይምልከተካ ነገር ኣይትእቶ። ሳልሳይ፣ ንምውሳን ኣይትሸኩል። እዚአን እየን ክብሉ ነገርዎ። በዚአንሲ እዚ ኩሉ ዓመታት ዝሰራሕኽዎ ገንዘበይ ክትወስዱለይ ክብል ተዛረቦም። ሕጂ ንሰበይተይ እንታይ ሒዘ ክኣትዋ እየ ኢሉ ኣማረረ። እንተኾነ ብፍታው ስለ ዝሃቦም ክገብሮ ዝኽእል ነገር ኣይነበረን። ነዊሕ ምስ ከደ ኣብ መንገዲ ነጋዶ ይረክብ። ምስኣቶም እንዳዕለሉ ነዊሕ ምስ ተጓዓዙ፣ እሞ እዛ መንገዲ ክትሓጽረልና ምእንታን በዛ ኣቋራጭ ንኺድ ይብልዎ እሞ ምስኦም ይላገስ። ግና ቁሩብ ምስ ከደ እቲ ሰብኣይ ኣቋራጭ ረኺበ ኢልካ ብዘይትፈልጦ መንገዲ ኣይትኺድ ዝበሎ ዘኪሩ ተመሊሱ በቲ ቀንዲ መንገዲ ንበይኑ ኸደ። ንምሸቱ ኣብ ሓንቲ ንእሽተን ዓዲ ይኣቱ እሞ ሓደ ሰብኣይ ረኺቡ ዘሕድረኒ ሰብ ዶ ኾን ይረክብ ኣብዚ ዓዲ ኢሉ ሓተቶ። ኣብታ ገዛ እቲኣ እንዳ ሃፍታም እያ። ኪድ እሞ ኣጋይሽ የሕድሩ እዮም ሕተቶም። ግን ከኣ ኣብኡ ዝኣቱ እምበር ዝወጽእ ኣይረኣናን ይብልዎ። ደሓን ዕድለይ ክርኢ፣ ኣብ ደገ ተሓዲረ ድማ ኣራዊት ክበልዐኒ እዩ ኢሉ ይኣቱ። ደሓን ዶ ኣምሺኹም፣ መሕደሪ ደልየ ነይረ ኢሉ ይኹሕኩሖም። ዋና ገዛ ተቐቢሉ፣ ደሓን ምሳና ትሓድር ኢሉ ኣእተዎ። በይን ደኣ መጺኻ ኢሉ ምስ ሓተቶ፣ ዝመጸሉ መንገዲ ይሕብሮ። ሰብኣይ ገሪምዎ፣ ብሓቂ ዕድለኛ ኢኻ። ብኡ ዝመጹ ዝነበሩ ነጋዶ እንድዮም ሸፋቱ ረኺብዎም፣ ንብረቶም ዘሪፎም፣ ንኣኣቶም እውን ቀቲሎምዎም ኢሉ ምስ ነገሮ፣ እቶም ምስኡ ዝነበሩ ነጋዶ ምዃኖም ተረዲእዎ። ገንዘበይ ጥራሕ ዘይኮነስ ነብሰይ እውን ምተቐተልኩ። ብሳላ ምኽሪ እቶም ሰብኣይ እየ ድሒነ ኢሉ ምኽሮም ብምስምዑ ተሓጎሰ። ቁሩብ ምሽይ ምስ በለ ሰበይቱ ነቲ ዋና ገዛ ድራር ሒዛ መጸት። እታ ሰበይቲ ፍርቂ ነብሳ ሰብ፣ ፍርቂ ነብሳ ድማ ኣራዊት ትመስል። ኣዝያ ተፍርሕ ነበረት። ነቲ ድራር ቀሪባትሎም ምስ ወጸት፣ "እዚኣ እያ ሰበይትኻ፣ ከመይ ጌርካ ምስዚኣ ትነብር? እስኻ እኮ ሃፍታም ሰብኣይ ኢኻ" ኢሉ ክዛረቦ ምስ ሓሰበ፣ ኣብ ዘይምልከተካ ኣይትእቶ ዝብል ምኽሪ ትዝ ኢልዎ ስቕ በለ። ንጽባሒቱ ንገዝኡ ክብገስ ክብል፣ እቲ ዋና ገዛ ኣብ ሓደ ጉድጓድ ወሰዶ። እቲ ጉድጓድ ኣዕጽምቲ ናይ ሰብ ዝመልአ ነበረ። እንተኾነ ግን፣ ኣብ ዘይምልከተካ ነገር ኣይትእቶ ትብል ምኽሪ ሒዙ፣ ሕጂ እውን ኣይሓተቶን፣ ስቕ በለ። ዋና ገዛ ገሪምዎ ከምዚ በሎ፣ "ብጣዕሚ ትገርም ሰብ ኢኻ። ኩሎም ኣብዚ ክሓድሩ ዝመጹ ብዛዕባ እዛ ሰበይተይ ሕማቕ ዘይተዛረበ ሰብ የለን። ኣነ ድማ ብዛዕባኣ ሕማቕ ምስ ተዛረቡ ቀቲለ ኣብዚ እየ ዝድርብዮም። እዚ ናቶም ኣዕጽምቲ እዩ፣ ንስኻ ግን ቅኑዕ ሰብ ኢኻ። ስለዚ ርብዒ ካብዚ ገንዘበይ ሂበካ ኣለኹ" ኢሉ ብዙሕ ገንዘብ ሂቡ ኣፋነዎ። ድሕሪ ነዊሕ ጉዕዞ ንገዝኡ በጺሑ ነታ ብኣረጊት ዕንጨይቲ ዝተሰርሐት ማዕጾ ደፊኡ ቀስ ኢሉ ኣተወ። ለይቲ ስለ ዝነበረ በዓልቲ ቤቱን ደቁን ደቂሶም ከም ዝጸንሕዎ ዝተጸበየ እኳ እንተነበረ፣ ይኹን ደኣ እምበር ዝጸንሖ ግን ኣዝዩ ዘጉሂ ነገር ረኣየ። በዓልቲ ገዝኡ ምስ ክልተ ጓብዝ ኣብ ዓራት ኮይና ክትስሕቕ ረኣያ። ንሱ እምበር ንሳቶም ኣይረኣይዎን ነይሮም። ብጓሂ ስለ ዝተናደደ ንኹሎም ኣዘንጊዑ ምስ ደቀሱ ብእምኒ ክቐትሎም ወሰነ። ይኹን ደኣ እምበር ሕጂ እውን እታ ሰልሰይቲ ምኽሪ ናይቶም ሰብኣይ ትዝ በለቶ። "ንምውሳን ኣይትሸኩል" እትብል ዘኪሩ ገደፎ። ዝገብሮ ጠፍኦ። ከይርእይዎ ተሓቢኡ ክሽነ ኣትዩ ኣብ ሓደ ኩርናዕ ብጓሂ ጭብጥ ኢሉ ኮፍ በለ። ድኽም ኢልዎ ስለ ዝነበረ ድማ ድቃስ ወሰዶ። ንግሆ ተስአ። በዓልቲ ቤቱ ክሽነ ምስ ኣተወት ኣብኡ ተዓምጺጹ ደቂሱ ረኣየቶ። ፈለማ ኣየላለየቶን። ክትሃድም ምስ ሓሰበት ግን ኣላለየቶ። ብድቁሱ እንተሎ ተጠምጢማቶ ክትበኪ ጀመረት። በዚ ተሰናቢዱ ተስአ እሞ ገና ኣፉ እንተይከፈተ ጎያ ኸይዳ ነቶም ብምሸት ምስኣ ዝረኣዮም ክልተ ጓብዝ ሒዛትሉ መጸት። "ደቂ ኻረ እዮም፣ ሰብኡት ኮይኖም ድማ" በለቶ። "እዞም ምስኣ ደቂሶም ዝረኣኽዎም ክቐትሎም ዝሓሰብኩስ ደቀይ እዮም" ኢሉ ንኣምላኹን ነቶም ዝመኸርዎ ሰብኣይን ኣመስጊኑ ምስ ስድርኡ ብሓጓስ ዝተረፈ ህይወቱ ኣሕለፈ። ሰለስተ ወርቃውያን ምኽርታት ናይቶም ገያሻይ ሽማግለ ኣቦ። ቀዳማይ፣ መቋረጺ መንገዲ ረኺበ ኢልካ ብዘይትፈልጦ መንገዲ ኣይትኺድ። ካልኣይ፣ ኣብ ዘይምልከተካ ነገር ኣይትእተው። ሳልሳይ፣ ንምውሳን ኣይትሸኩል። ምንጪ ፌስቡክ ካብ ኣማርኛ ዝተተርጎመ። ትርጉም ኣማኑኤል ገብረስላሰ። ሰላም ሰላም ተኸታተልቲ ናይ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉን ተመሲጥኩምሉን ከም ዝነበርኩም ተስፋ ይገብር። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ ኢኹም። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።